ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ክርስቶስ ወዲ ህያው ኣምላኽ እዩ። ልክዕ ከምቲ ሕጂ መንፈሱ ከዓ ይጸንሐ፣ ነገራት ክገላብጥ ጸንሐ። ሕጂ እውን ናይ እግዚኣብሔር መንፈስ ብቓሉ ገይሩ እግዚኣብሔር ይባረኽ። ዝግልበጥ ዘበለ ኩሉ፣ ዝለዓል ዘበለ ኩሉ ከልዕሎ እዩ፣ ክግልብጦ እዩ። እግዚኣብሔር ይመስገን። ሃሌሉያ። የስ፣ ኣብ ህይወትኩም ክመጽእ ዘለዎ በረኸት ከዓ ክመጽእ እዩ። ምስ እግዚኣብሔር ተራኺብኩም፣ ምስ እግዚኣብሔር ኪዳንኩም ሓዲስኩም፣ ምስ እግዚኣብሔር ኮቨናንትኩም ሓዲስኩም እትኸድሉ ግዜ ክኸውን እዩ። ሃሌሉያ። ሳራና ማጋንቶ ሮና ማዳና ማጋ ሶራና ማዳማ ሹለለ ቤጋናና ማሳታርዲያ የራሹዳ። In the name of Jesus፣ ብክርስቶስ ኢየሱስ ስም እጽሊ ኣለኹ። እግዚኣብሔር ንስኻ ዓቢ ኣምላኽ ኢኻ። ንስኻ ስልጡን ኣምላኽ ኢኻ። ተደሊኻ ትርከብ ኣምላኽ። ብክርስቶስ ኢየሱስ ስም መንፈስካ ኣብ መንጎና ስለ ዘሎ ተመስገን። መንፈስካ የገልግለና ስለ ዘሎ ነመስግነካ ኣለና። ብኢየሱስ ክርስቶስ ስም ቃልካ ትልእኽ፣ ንህያው ዘበለ ኩሉ በረኸትካ ተጽግቦ ኣምላኽ፣ ቃልካ ትልእኽ፣ ካብ ጎዳጉድና ተውፅእ ኣምላኽ፣ ቃልካ ሕጂ እውን ክትልእኽ ብኢየሱስ ክርስቶስ ስም እጽሊ ኣለኹ። ቃልካ ህያው እዩ ጎይታ። ቃልካ ብመንፈስ ተሰንዩ፣ ናይ ቃልካ መንፈስ ሎሚ ክረኽበና፣ ደገ ቃልካ ክትከፍተልና፣ እግዚኣብሔር ኣቦ ብቃልካ ምስትውዓልን ጥበብን ክንረክብ ብኢየሱስ ክርስቶስ ስም ናባኻ ርእስና ኣሳጢሕና ንህብ ኣለና። ኖ ምኽፋት ቃልካ የብርህ፣ ንገርህታትካ ጥበብ ይህብ ተባሂሉ ተጻሒፉ ኣሎ። እግዚኣብሔር ደቅኻ ብገርህነት ክሰምዕዎ፣ ደቅኻ ብገርህነት ክቕበልዎ ብክርስቶስ ኢየሱስ ስም ምስጋር ክኾነሎም እጽሊ ኣለኹ። ነገር ኩሉ ሽምካ ንባርኾ ኣለና ብክርስቶስ ኢየሱስ ያው ሽም፣ ኣሜን። ሃሌሉያ። ክብሪ ንኣምላኽ ይኹን። ስለዚ ሎማዓንቲ እንሪኦ ኣርእስቲ እግዚኣብሔር ምድላይ ዝብል ክኸውን እዩ ማለት እዩ። ኣምላኽ ይመስገን። እግዚኣብሔር ምድላይ፣ እግዚኣብሔር ተደልዩ ዝርከብ ኣምላኽ እዩ። ሕጂ ንእግዚኣብሔር ምድላይ ክንብል ከለና በቲ ናይ ሰብ ቋንቋ ኢና እምበር እግዚኣብሔር ኩሉ ግዜ እንታይ መሲልኩም? ንሰብ፣ ሰብ ኣይኮነን ንእግዚኣብሔር ደልዩ ረኺብዎ። ብዙሕ ግዜ ኣብቲ ቃላትና፣ ኣብቲ ናትና ቮካብለሪ እንታይ ንብል ኢና? በቃ ንጎይታ ምስ ረኸብክዎ፣ ንጎይታ ገለ ንብል ኢና። ግናኸ ምስ ፈለጥክዎ ንብል ኢና። ግናኸ እግዚኣብሔር ይመስገን፣ እግዚኣብሔር እዩ ደልዩ ረኺቡና። ኣሜን። እግዚኣብሔር እዩ ፈሊጡና። እግዚኣብሔር እዩ ካብ ላዕሊ እዩ። እቲ ፍቕሪ ሲ ካብ እግዚኣብሔር ካብ ላዕሊ ደኣ እምበር ካባና ኣይኮነን ተበጊሱ ማለት እዩ። መጀመርያ ናይ ምድላይ ተበግሶ ዝወሰደ እግዚኣብሔር እዩ። ካብ ዘፍጥረት እንድሕር ዳሪና ኣዳምን ሄዋንን ሓጢኣት ምስ ገበሩ፣ the moment ሓጢኣት ዝገበርሉ ሰብ ካብ ኣምላኽ ክሃድም ጀሚሩ። እግዚኣብሔር ግን ናብ ሰብ መጺኡ ማለት እዩ። ደበሎ ክገብረሎም ከሎ፣ ከጸናንዖም ከሎ፣ ቃል ተስፋ ክህቦም ከሎ ንርኢ ማለት እዩ። እግዚኣብሔር ይመስገን። ስለዚ እንታይ ኢና ክንሓስብ ዘድልየና ማለት ሎማዓንቲ እግዚኣብሔር ክንደልዮ ክንብል ከለናሲ እግዚኣብሔር ከምዚ ሃሰስ ኢልካስ ዘይትረኽቦ ዝዓይነቱ ዘይኮነሲ ንእግዚኣብሔር ንምርካብ፣ ምስኡ ግዜ ንምሕላፍ፣ ምስኡ ናይ ለውጢ ግዜ፣ ናይ ምስጋር ግዜ፣ ናይ ዓወት ግዜ መታን ክኾነልካ ንእግዚኣብሔር ምድላይ ዝብል ሓሳብ ኢና ክንርኢ ማለት እዩ። እቲ እግዚኣብሔር ምድላይ ዝብል ካብቲ ጸሎት፣ ካብ ሃበኒ፣ ካብ ልመና፣ ካብ ገለ ፍልይ ዝበለ ነገር እዩ። ምናልባት ኩላትና ንፈልጦ ኣሎ ኣብቲ ዜና መዋዕል ክንርኢ ከለና፣ ከነንብብ ከለና፣ እቲ ብስመይ 7:14 ኣብ ካልኣይ ዜና ኣሎና። 7:14 ክርኢ ከሎ፣ "እዚ ብስመይ ዝተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ ተደለየ፣ ካብ እከይ መንገዱ ኸዓ እንተተመልሰ" እንዳበለ ይምዕደና ማለት እዩ። ኣምላኽ መስገን። ኣብኡ ክዛረብ ከሎ ሲ፣ "እዚ ብስመይ ዝተሰምየ ህዝበይ ትሕት እንተበለ" ኢሉ፣ ኩሉ ግዜ ጸሎት እግዚኣብሔር ቅድሚ ቃላት ምስምዑ ወይ ናብ እግዚኣብሔር ንቐርቦ ምቕራብ ማለት እዩ። ቅድሚ ቃላት ምስምዑ ወይ ከላይ ቅድሚ ናትና ዘረባ እግዚኣብሔር ልብን ኩላሊትን ዝምርምር ኣምላኽ ስለ ዝኾነ፣ እቲ ናትና ኢንተንት፣ እቲ ናትና ሃቐና፣ እቲ ናትና ጠመተ እዩ መጀመርያ ዝርኢ ማለት እዩ። ኣቲቲዩድ ናትና ንእግዚኣብሔር እንታይ ይገብሮ እዩ? ይውስኖ እዩ። ከመይ ይዓይ ምሳና፣ ከመይ ይገብር ምሳና፣ ኣዝዩ ዓብይ ተራ እዩ ዝፃወት ማለት። That's why ከዓ ስለ ዝኾነ ከዓ እዩ ኩሉ ግዜ ናብ ጸሎት ክንከይድ ከለና ከም ኤርትራውያን ጸለይቲ ኢና። ናይ እምነት ሰባት ኣይኮናን። ልብና ትሒትና ኣብ ቅድሚ ኣምላኽ ንቐርብ ሰባት እውን ኣይኮናን። እዚ ከዓ ጸገምና ማለት እዩ። ማዕረቲ ብዝሒ ጸሎትና ሲ ሪዛልት ዘይሃሎ ወይ ከላይ ውፅኢት ዘይብሉ ዝኾነሉ ምኽንያት እዚ ማለት እዩ። መጽሓፍ ቅዱስ ክነግረና ከሎ ግን እቲ ብስመይ ዝተሰምየ ህዝበይ ትሕት እንተበለ፣ ቀዳመይቲ ክትመጽእ ዘለዋ ማለት ናይ ልቢ ኩነት እዩ ማለት እዩ። ናይ ልቢ ኣሰራርዓ እዩ ማለት እዩ። ብትሑት ልቢ ኢኻ ናብ እግዚኣብሔር ክትመጽእ ዘለካ። ድሕሪኡ እንተለመነ ኢሉ፣ ካብኣ ዕሙቕ ዝበለት ግን ሓሳብ ግን እንታይ ኢሉና? ገጸይ እውን እንተደለየ ኢሉ ኣምላኽ ይመስገን። ስለዚ እግዚኣብሔር ይድለይ ማለት እዩ። ስለዚ ካብቲ ምልማን ዕሙቕ ዝበለ ወይ ከላይ ስፍሕ ዝበለ ግዜ ዝወስድ፣ እንደገና ከዓ ብዕላማ ብመደብ እትገብሮ ነገር እዩ። ምናልባት ምልማን ንሓንቲ ነገር ክትከውን ትኽእል እያ፣ ንዝተወሰነ ነገር ክኸውን ይኽእል እዩ። ምድላይ ግን ነቲ ናይ እግዚኣብሔር ክብሪ፣ ነቲ ናይ እግዚኣብሔር ዕቤት፣ ነቲ ናይ እግዚኣብሔር ህልውና ኣብ ህይወትካ ንኽትለማመዶ፣ ናይ እግዚኣብሔር ምሳኻ ሕብረት ኩሉ ግዜ መታን ክህሉ እትገብሮ ነገር እዩ ማለት። ስለ ዝኾነ እዩ መጽሓፍ ቅዱስ ብዙሕ ግዜ እግዚኣብሔርን ሓይሉን ድለዩ፣ ኣዘውቲርኩም ከዓ ገጹ ድለዩ ይብለና። ናይ እግዚኣብሔር ሓይሊ ክንደሊ ጽቡቕ እዩ። ፈውሲ፣ ምንጋፍ፣ ምጽንናዕ፣ ዝተፈላለዩ ነገር ናይ እግዚኣብሔር ምትንኻፍ ክኾነልና ማለት እዩ። ግናኸ እግዚኣብሔር ብኽብሩ ምሳና ማሕደር ክገብር ግን እቲ ዝዓበየ ነገር እዩ። እግዚኣብሔር ህልውና ኩሉ ግዜ ድንኳኑ ኣብ ዙርያና ክገብር ግን እቲ ዝዓበየ ነገር እዩ። ሓድሽ ኪዳን ሳላ ብክርስቶስ የሱስ ምእታውና፣ ምእማንናሲ ብእምንቶ ናብኡ፣ ናብቲ ናይ እግዚኣብሔር ህልውና፣ ናብቲ ናይ እግዚኣብሔር ክብሪ፣ ናብቲ ናይ እግዚኣብሔር ዕቤት ምእታው ዝረኸብና ሰባት ኢና። ከምቲ ናይ ብሉይ ኪዳን ዓይነት ኣተሓሳስባ ኣይኮናን ክንሓስብ ዘድልየና። ግናኸ እግዚኣብሔር ይመስገን፣ እግዚኣብሔር ግን እንታይ ይደሊ እዩ? ክንደልዮ ይደሊ እዩ። ግዜ መዲብና፣ እዋናት ፈሊና ማለት እዩ። ንዕኡ ጥራይ ዝበሓተ፣ ንዕኡ ጥራይ ዝተፈለየ ግዜ ክህልወና ይደሊ እዩ። ብዙሕ ግዜ ንሰባት ምግልጋል ንፈልጥ ኢና፣ ንነገራት ኣክቲቪቲስ ነብዝሕ ኢና። ንእግዚኣብሔር ምግልጋል ግን ዝሰኣነና ሰባት ኢና። ኣብቲ ግብረ ሃዋርያት 13 ክነንብብ ከለና እቶም ኣብ እታ ኣንጾኪያ ማሕበር ዝነበሩ መምህራንን ነቢያትን ነበሩ ይብለና። እንታይ ይገብሩ ይነበሩ እዩ ዝብለና? ንእግዚኣብሔር ከገልግሉ ከለዉ ድማ፣ ንእግዚኣብሔር ከተገልግል ከለኻ እግዚኣብሔር ቪዚት ይገብረካ እዩ። እግዚኣብሔር ይበጽሓካ እዩ። እግዚኣብሔር እንታይ ይገብረካ እዩ? ጥራይ ሕቶኻ ኣይኮነን ዝምልስ። ናቱ ምህላው፣ ናቱ ክብሪ፣ ናቱ ኣብሮነት ምሳኻ ይኸውን ማለት። እግዚኣብሔር ይመስገን። ስለዚ ናይ እግዚኣብሔር ምህላው፣ ናይ እግዚኣብሔር ፕረዘንስ ኣብ ከባቢና ክኸውን እንድሕር ደኣ ኮይኑ ንእግዚኣብሔር ክንደልዮ የድልየና ማለት እዩ። ኣብ ሆሴዕ ምዕራፍ 10 ሲ፣ እዚኣ እታ መበገሲ ጥቕሰይ፣ ከምዚ ዝብል ቃል ነንብብ ኢና። ሆሴዕ ምዕራፍ 10 ካብ 11፣ 12 ከንብብ እየ፣ ብሽም የሱስ ከንብቦ እየ። ኤፍሬም መኼዳ ዝለመደት እሞ መኼዳ እትፈቱ ኣርሒ እዩ። ኣነ ግና በቲ ጽቡቕ ክሳዳ ሓለፍኩ፣ ንኤፍሬም ክጸምዶ እየ፣ ይሁዳ ክሓርስ፣ ያዕቆብ እውን ክጉልጉል እዩ። ንሱ ክሳዕ ዝመጽእ፣ ጽድቂ ኸኣ ክሳዕ ዘዝንበልኩምሲ፣ ንእግዚኣብሔር እትደልዩሉ ግዜ እዩ እሞ፣ ንኣኻትኩም ብጽድቂ ዝርኡ፣ ከም መጠን ምሕረቱ ኸኣ ዕጸዱ፣ ሓድሽ ጽግኢ እውን ጽግኡ ይብል። ሃሌሉያ። ኣብኡ ኣብቲ መእተዊ እንታይ ኢሉ ጀሚሩ መሲልኩም? ኤፍሬምሲ መኼዳ ዝለመደት እሞ መኼዳ እትፈቱ ኣርሒ እዩ ኢልዎ። ንኤፍሬም ብኣርሒ መሲልዎ ኣሎ። ኣብቲ ቅድም ኣቢሉ ኣብቲ ምዕራፍ 4 ቁጽሪ 16 እንታይ ኢልዎ ኣሎ? እስራኤል ሕንጊድ ኣርሒ ኢልዎ። ሕንጊድ ኣርሒ ኢልዎ። ስለዚ እንታይ ክገብሮ እየ? ከም ዕየት ኣብ ገፊሕ ክጓስዮ እየ ይብል። እግዚኣብሔር ቀስ ብቐስ መታን ከጽርዮ። ሕንጊድ ማለት እንታይ ማለት እዩ? ኣርሒ ገና ንማሕረስ ዘይተዳለወ፣ ገና ኣርዑት ኣብ ክሳዱ ዘይሓለፈ፣ ገና ዘይጸረየ፣ ምስ ሓይሉ ምስ ጉልበቱ ብዝደለየ መንገዲ ክኸይድ ዝደሊ ዓይነት መግለጺ ናቱ እዩ። እዚ ብዙሕ ግዜ ኢና ንእግዚኣብሔር ከምኡ ንኾኖ። ከምቲ ጴጥሮስ ሓደ ግዜ ጎይታ ዝበሎ ማለት፣ ንስኻ ጎበዝ ከለኻሲ ከም ድላይካ ናብ ዝደለኻዮ ትኸይድ ነበርካ፣ ግናኸ ምስ ሸምገልካ ምስ ኣረግካ ግን ኢሉ ካልእ መጺኡ ዕጥቐካ፣ ንስኻ ናብ ትደልዮ ዘይኮነስ ናብ ዘይትደልዮ ቦታ ኸዓ ክወስደካ እዩ እንዳበለ ይዛረብ ማለት። ስለዚ ኣብቲ ገለ ገለ እዋናት እንታይ ንኾነሉ ግዜ ኣሎ? ንእግዚኣብሔር ኣርሒ ንኾነሉ ግዜ ኣሎ። በቃ እንደልዮ ነገር፣ ንሕና እንብህጎ ነገር፣ ንሕና እንሓስቦ ነገር፣ ንሕና እንጥምቶ ነገር ተዘይኮይኑ ናይ እግዚኣብሔር ነገር ዘይስወጠና፣ ናይ እግዚኣብሔር ነገር ዘይንደሊ ሰባት ንኸውን ማለት እዩ። ምስኡ ተሓሒዙ እዩ። ሽዑ እንታይ ድብሎ ዘሎ? ኤፍሬም መኸዳ ዝለመደት። መኸዳ ዝለመደት ንምንታይ መኸዳ ለሚዳ መሲልኩም? መጽሓፍ ቅዱስ ክዛረብ ከሎ ዋላ ኣፍ እቲ ዝኸይድ ብዕራይ ኣይትእሰር ይብል። ኣብ እስራኤል ሲ ብዕራይ ክሓርስ ከሎ ወይ ከላይ ዝኾነ ይኹን እንስሳ ክሓርስ ከሎ እንታይ ይገብሮን እዮም? ኣፉ ኣይዓጽዎን እዮም። ስለዚ ኣብቲ ኦፖርቹኒቲ ዘለዎ፣ ኣብቲ ጥቕሚ ዘለዎ፣ ኣብቲ ረብሓ ዘለዎ ጥራይ እያ ክትጽመድ እትደሊ። ናይ ማሕረሻ ነገር፣ ናይ ማሕረስ ነገር ፈጺማ ምክርቲ ነገር ኣይኮነትን ይብለና ኣሎ። ስለዚ ኤፍሬም እንታይ ዝለመደት ኢልዋ? መኼዳ ዝለመደት። ኣብቲ ዘዝብልዖ፣ ኣብቲ ዘዝቐለለ ጥራይ ክትጽመድ እትደሊ፣ ነቲ ናይ እግዚኣብሔር ነገር ግን ርእሳ ክሳዳ ዘይሃበት። ንሰብኣይ ብንእስነቱስ ኣርዑት ምጻር ሰናይ ዝብለና መጽሓፍ ቅዱስ። ስለዚ እዚኣ ግን እንታይ ገበረትን ማለት እዩ? ክሳዳ ነርዑት ኣይሃበትን። ስለ ዝኾነ ኸኣ እዩ እንታይ ዝብለና ዘሎ? እግዚኣብሔር በቲ ስንእንእ ዝብል ልስሉስ ዝኾነ ክሳዳ ብኡ ክሓልፍ እየ፣ ክቖርና እየ፣ ጭዖት ከተውጽእ ክትጅምር እያ ይብል ኣሎ ማለት እዩ። ስለዚ እዚ መታን ክኸውን ሽዑ ኣብቲ ንዕኡ ክትርጉሞ ከሎ ንኤፍሬም ክጸምዶ እየ፣ ይሁዳ ክሓርስ እዩ፣ ያዕቆብ እውን ክግልግል እዩ። ኣብ ዕዮ ከም ዝጸምዶም፣ ኣብ ስራሕ ከም ዝጸምዶም እዩ ዝዛረብ ዘሎ። ድሕር ዳሊና ኣብቲ ቅድሚ ዘሎ ምዕራፋት እስራኤል ንእግዚኣብሔር ኣሸጊሮምሉ ዝነበረ ግዜ እዮም። ዘማዊ ወለዶ እንዳበለ ይዛረብ። ሓጢኣት ዝተላመደ ዘማዊ ትውልዲ ከም ዝኾነ፣ ንእግዚኣብሔር ዘይደሊ ህዝቢ ከም ዝኾነ። ስለዚ ንእግዚኣብሔር ክሳብ ዝደልዩ ኣነ ክሓድጎም ናብ ቦታይ ናብ ማሕደረይ ክኸይድ ኢሉ ኣብቲ ምዕራፍ 5 መወዳእታ ገዲፍዎም ከም ዝኸደ እግዚኣብሔር ድሕሪኡ ኣብ ምዕራፍ 6 ሆሴዕ ክዛረብ ከሎ ንሱ ቀደደ ከጥዕየና እዩ፣ ንሱ ወቕዐ ክዝንነና እዩ እንዳበለ ንዑ ናብ እግዚኣብሔር ንመለስ። ምውፅኡ ልክዕ ከም ዝናብ ወጋሕታ ብርግፅ እዩ እንዳበለ ናይ እግዚኣብሔር ምውፃእ ርግፅ ከም ዝኾነ ይነግሮም ማለት እዩ። ኣምላኽ መስገን። ስለዚ ኣብዚ ከዓ ደጊሙ ይብሎም ኣሎ። ከምዚ ይብል ኣሎ፣ ንሱ ክሳዕ ዝመፅእ ጽድቂ ከዓ ክሳዕ ዘዝመልኩም ስን እግዚኣብሔር እትደልዩ ግዜ እዩ እሞ ኢሎ። ንዓኻትኩም ብጽድቂ ዝርኡ ከም መጠን ምሕረቱ ከዓ ዕጸዱ ኢሉ ኣሎ። ስለዚ ኣብዚ ሓደ ፕሪንስፕል ኣሎ፣ ሓደ መምርሒ ኣሎ፣ ሓደ መትከል ኣሎ። እግዚኣብሔር ኣቐዲሙ ኣብ ዘፍጥረት ምዕራፍ 8 እንድሕር ዳሪና ምድሪ ክሳዕ ዘላ ሲ ኢሉ ኣሎ። ምድሪ ክሳዕ ዘላ ዛሕልን ዋዒን ዘርእን ዓጺድን እንደገና ሓጋይን ክረምትን ኩሉ ሲዝንስ እንዳተፈራረቐ ከም ዝኸይድ መዓልቲ ለይትን ከም ዝኸውን እንታይ ገይሩ ኣሎ? ኣቐዲሙ እግዚኣብሔር ተዛሪቡ ኣሎ። ስለዚ እግዚኣብሔር ናይ ዘርእን ናይ ዓጽድን ፕሪንስፕል ሓንሳብ ሰት ምስ ገበሮ፣ ሓንሳብ ምስ ሰርዖ እንታይ ኣይገበሮን? ኣየቋረጸን። እዚ መዓስ እዩ ከምኡ ኢሉ እንድሕር ዳ ኢልና፣ ደቂ ሰባት ዝሓስቦ ዘበለ ኩሉ ክፉእ ስለ ዝኾነ ዕድሚኡ ሓፂር ይኹን 120 ይኹን ኢሉ 120 ዝኣክል ናይ ነስሓ ግዜ ሂቦም ማለት እዩ። ድሕሪኡ ብግዜ ኖህ እቶም ሰባት ኣይተመልሱን፣ ግናኸ ኖህ ሻሙናይ ርእሱ ግን እንታይ ክገብር ከሎ ንርኢ? ክድሕን ከሎ ንርኢ ማለት እዩ። ድሕሪ ንምድሪ ምስ ኣጥፍኣ፣ ምድሪ ከዓ ምስ ፀሓየ እግዚኣብሔር እንደገና ነዚ ተስፋ እዚ ሪስቶር ክገብሮ ከሎ ንርኢ። መጀመርያ እግዚኣብሔር ክፈጥር ከሎ መሰረቱ ኣብ ርእሱ ዘርኢ ዘለዎ ዝተፈላለየ ኣትክልቲ ቡቃልያ እንታይ ገይሩ ኣብ ገጽ ምድሪ ከም ዘብቆለ ይነግረና። ናይ ህይወት ቀጻልነት መታን ክህሉ፣ ናይ ህይወት ሳስቴናብሊቲ መታን ክህሉ እግዚኣብሔር ኩሉ ግዜ ጀማር ጥራይ ዘይኮነ ሳስቴናብሊቲ ከላይ ዝሕሉ ኣምላኽ ስለ ዝኾነ ኣብ ርእሱ ዘርኢ ዘለዎ እዩ ገይሩ ፈጢሩ። ስለዚ ቀጻልነት መታን ክህሉ እግዚኣብሔር ምስ ህዝቡ መታን ርክብ ክህልዎ ኩሉ ግዜ ናይ ዘርእን ናይ ዓጺድን ግዜ ኣሎ፣ ናይ ሙቐትን ናይ ዛሕልን ግዜ ኣሎ፣ ናይ መዓልትን ናይ ወቕትታት ኩሉ ግዜ ሓጋይን ክረምትን ክኸውን ብግዲ ይብለና ኣሎ። ስለዚ ንስኻትኩም ከዓ መታን ከም መጠን ምሕረቱ መታን ክትዓጽዱሲ ሕጂ ብጽድቂ ዝርኡ ብለና ኣሎ። ንእግዚኣብሔር ትደልዩ ግዜ ይብለና ኣሎ። ስለዚ እግዚኣብሔር እትደልዩሉ ግዜ ግን ብኸመይ ዓይነት መንገዲ ኢኻ ንእግዚኣብሔር ትደልዮ? እግዚኣብሔርን ሓይሉን ድለዩ ይብለና ደጋጊሙ። ንእግዚኣብሔርን ሓይሉን ድለዩ፣ ኣዘውቲርኩም ከዓ ገጹ ድለዩ። ገጽ እግዚኣብሔር ኩሉ ግዜ ክንደሊ፣ ክንደሊ ከለና ግን ብምንታይ ክኸውን ከም ዘለዎ ይነግረና ዘሎ? እዚ ብጽድቂ ክኸውን ከም ዘለዎ ይነግረና ማለት እዩ። ኣምላኽ ይመስገን። ምኽንያቱ ኣብኡ ንሱ ክሳዕ ዝመጽእ፣ ጽድቂ ከዓ ክሳዕ ዘዝንበልኩም እግዚኣብሔር ትደልዩ ግዜ እዩ እሞ ምሰለ ንዓኻትኩም ብጽድቂ ዝርኡ ከም መጠን ምሕረቱ ከዓ ዕጸዱ ምስ በለሲ ሓድሽ ጽግእ እውን ጽግኡ። ኦኬ፣ ምናልባት እቶም ኣብ ሃገረሰብ፣ ታሪክ ናይ ሃገረሰብ ትፈልጡ ሰባት እዚ ሓድሽ ጽግኢ ጽግኡ ዝብል ሓድሽ ነገር ከይከውን ይኽእል እዩ። ንዓኻትኩም ኣብቲ ናይ እንግሊዝኛ እንድሕር ዳሪናዮ and break the fallow land ይብለና። ነቲ በዱ ወይ ከላይ ነቲ ቅድሚ ሕጂ ዘይተሓርሰ ነፃ ዝነበረ መሬት እንታይ ግበሮ ንዑ ስበርዎ ይብለና ማለት እዩ። ቅድሚ ሕጂ ዘይተተንከፈ፣ ቅድሚ ሕጂ ዘይተበጽሐ ንዑ እንታይ ግበሮ ይብለና? ገልብጥዎ፣ ሕረስዎ፣ ብኡ ሕለፉ። ጥራይ ኣብቲ ተለማመድኩምዎ ነገር ደው ኣይትበሉ። ጥራይ ኣብቲ ዝበጻሕኩምዎ ነገር ደው ኣይትበሉ። እግዚኣብሔር ኣብ ህይወትኩም ሲ ሓድሽ ነገር ክገብር ይደሊ ኣሎ እሞ ንእግዚኣብሔር ትደልይሉ ግዜ እዩ። ስለዚ ንእግዚኣብሔር ትደልይሉ ግዜ ግን ብኸመይ ኢኹም ትደልይዎ? ንርእስኹም ብጽድቂ ዝርኡ ከም መጠን ምሕረቱ ኸዓ ዕጸዱ ኢሉ። ግና ኸ ብዙሕ ግዜ ኣብቲ ዝተለማመድናዮ፣ ኣብቲ እግዚኣብሔር ኤክሰል ገይሩና እንብሎ ሓሳብ ጥራይ ኢና ንሓስብ ማለት እዩ። ብዙሕ ግዜ ሰብ ኣብቲ ናቱ ኮምፎርት ዞን ክነብር እዩ ዝደሊ። እግዚኣብሔር ግን እብለና ኣሎ፣ ኣምላኽ መስገን። እቲ ንእግዚኣብሔር እንደልየሉ፣ እቲ ንእግዚኣብሔር፣ ገጽ እግዚኣብሔር እንደልየሉ፣ ናይ እግዚኣብሔር መንገድታት እንደልየሉ እንታይ ክንገብሮ ሎሚ? ልብና ኣስፍሕ ኣቢልና፣ ኣተሓሳስባና ኣስፍሕ ኣቢልና ንእግዚኣብሔር ክንደልዮ የድልየና ኣሎ ማለት እዩ። ኣምላኽ ናትና ሆራይዘን፣ ናትና ጠመተ፣ ናትና ደረት ትርኢት ማለት እዩ። ኣዝዩ እንታይ ክኸውን? ክሰፍሕ፣ ሰፊሕ መንገዲ ከዓ ንእግዚኣብሔር ክንደልዮ የድሊ ኣሎ። ስለዚ ምናልባት ኣብቲ ኤርምያስ ክዛረብ ከሎ ብዛዕባ እዚ ፋሎላንድ ወይ ከላይ ብዛዕባ እዚ በዱ ኣብ ኤርምያስ 4:3 ከም ዝብል ቃል ነንብብ። ንምንታይ የመልክት እቲ ፅግኢ ምፅጋእ ዝብል ወይ ከላይ ነቲ ፋሎላንድ ብሬክ ክትገብሮ ከለኻስ እንታይ እዩ ዘመልክት ንዝብል ኤርምያስ 4 ቁፅሪ 3 እግዚኣብሔር ንሰብ ይሁዳን ኢየሩሳሌምን ከምዚ ይብል ኣሎ። ንመን ይዛረብ ኣሎ እግዚኣብሔር? ንሰብ ይሁዳ፣ ንሰብ ኢየሩሳሌም ከምዚ ይብል ኣሎ ኢልና። በዱኹም ፅግኡ እሞ ኣብ እሾኽ ኣይትዝርኡ። ምናልባት ሓረስቶት እንድሕዳ ነርኩም ኮንኩም ሓረስታይ ስቕ ኢሉ ኺድ ኢሉ ኣብቲ ዝፀንሖ መሬት ኣይኮነን ስቕ ኢሉ ዝዘርእ ማለት እዩ። እሾኽ እንዳሃለወ ከሎ ኣብ ልዕሊ ኣይትዘርእን ኢኻ። ዋላ ጎይታና የሱስ ክርስቶስ ፅቡቅ ገይሩ ምሂርና ኣሎ ብዛዕባ እዚ። ዘራኢ ክዘርእ ወፈረ ኢሉ፣ ገሊኡ ጥቓ መንገዲ ኢልዎ፣ ገሊኡ ኣብ ከውሒ፣ ገሊኡ ኣብ እሾኽ። ሳልሳይ ደረጃ ዝተዘርአ ዘርኢ ሳብ ምንታይ ተዘሪኡ ነይሩ? ኣብ እሾኽ ተዘሪኡ። ክበቁል እኮ ይኽእል እዩ፣ ክዓቢ ይኽእል እዩ። ገለ ናይ ምብቋል ናይ ምፍራይ ነገር ከርኢ ይኽእል እዩ። ግናኸ እቲ እሾኽ መወዳእቱ ክሓንቆ ስለ ዝኾነ ኣብ እሾኽ ምዝራእ ማለት ፃዕሪ ከንቱ እዩ ማለት እዩ። ናይ ከንቱ ፃዕሪ ምፃዕሪ ዝኸውን ማለት። ስለዚ ይብል ኣሎ ብዚ ነቲ በዱኹም እንታይ ግበርዎ? ፅግእዎ እሞ እንታይ ትግበሩ ኢሉ? ኣብ እሾኽ ኣይትዝርኡ። ባይ ዘ ወይ እታ በዱ ትብል ዘላ እንታይ ማለት ይመስልኩም? ብኣምሓርኛ ድንግል መሬት ይብልዎ ማለት እዩ። ከምዚ ተሓሪሱ ዘይፈልጥ፣ ተተንኪፉ ዘይፈልጥ በዱ ማለት ልክዕ ከምዚ ናይ በዓል ጋሽ ባርካ ዝነበረ ንሕርሻ ንመጀመርያ ግዜ ዝጥቀምሉ ዝነበሩ ከምኡ ዓይነት ኣዝዩ ፍርያም እዩ፣ ኣዝዩ ሃብታም እዩ፣ ብዙሕ ፅቡቕ ዝኾነ ትሕዝቶ ኣለዎ። ግና ካብ መጀመርያ እንታይ ክኸውን ክኽእል ኣለዎ? It has to be broken down። መጀመርያ ክፅጋእ ኣለዎ። ማሕረሻታ ክገብሮ ክኽእል ኣለዎ፣ ክሓልፎ ክኽእል ኣለዎ። ሕጂ ኣብቲ ናይ ምፅጋእ እንታይ መሲልኩም? እቲ ምፅጋእ ማለት ገና ማይ ከይሃረመ ከሎ፣ ገና ዝናብ ከይመፀ ከሎ እቲ ሓረስታይ ስቕ ኢሉ ንዝናብ ኣይኮነን ዝፅበ ማለት እዩ። ከም ሓረስታይ ናይ እምነት ሰብ የለን። ሓረስታይ ብጣዕሚ ኣማን ንእግዚኣብሔር ኣምላኹ ኣሚን እዩ ኩሉ ምንቅስቃሳቱ ዝገብር ማለት እዩ። ብፍላይ ከዓ ናይ ዓድና ሓረስታት ምናልባት ናይ ትሕቲ መሬት ማይ ንዘለዎም ዓድታት ኣብ ትሕቲ መሬት ዘሎ ማይ ኦረዲ ሪዘርቭ እቲ ዘሎ ትሕዝቶ ስለ ዝፍለጥ ብኡ ተኣሚኖም ክሓርሱ ከብሉ ይኽእሉ እዮም። ናይ ዓድና ግን ካብ ሰማይ እንዳተፀበየ እንታይ ዝገብር ማለት ዝሓርስ። ስለዚ ገና ዝናብ ከይመፀ ከሎ መጀመርያ ይኸይድ እሞ ነቲ ቃዲሩ ዘሎ፣ ቃዲሩ ማለት ከይተሓርሰ ከይተዘርአ ዝፀንሐ እሞ ከዓኒ ሮማድን ዝተፈላለየ እሾኽን ዝተፈላለየ ቡቃልያን ዘለዎ ማለት እዩ። ንዑ ከይዱ መጀመርያ እንታይ ይገብሮ መሲልኩም? ሓረስታይ ማሕረሱ ወሲዱ ይገላብጦ ማለት እዩ። ይሓርሶ ማለት እዩ። ክሓርሶ ከሎ እንታይ ዝኸውን መሲልኩም? ነቲ ናይ ውሽጢ መሬት ንደገ ይወፅእ፣ ንፋስ ይኣትዎ ማለት እዩ። እቲ ኣብኡ ዘሎ ተተኺሉ ዘሎ ከዓኒ ሰራውሩ ንላዕሊ ይገብር። ወይ ከላይ ብኻልእ ኣዘራርባ እንታይ ይኸውን ኣሎ ማለት እዩ? ይግልበጥ ኣሎ ማለት እዩ ተኽሊ። ስለዚ ስሩ ንታሕቲ ንላዕሊ ዝገበረ ተኽሊ ከዓ ብዝኾነ ይኹን መንገዲ እንታይ ክገብር ኣይክእልን እዩ፣ ሳርቫይቭ ክገብር ኣይክእልን እዩ። እንታይ ዝኸውን መወዳእቱ ማለት እዩ? ኣብኡ ኣብቲ ቦታ እቲ መሽሚሹ ሞይቱ ድኹዒ ዝኸውን። ስለዚ ኣብዚ ይብለና ኣሎ፣ በዱኹም እንታይ ግበሩ? ፅግእዎ። ነቲ በዱ እንታይ ግበርዎ? ፅግእዎ። ማሕረሻ ይሕልፍሉ። ከም ዘለዎ ኣይትሕደግዎ። ክግልበጥ ኣለዎ ትኡ ዘሎ ተኽሊ፣ ሕማቕ ተኽሊ። መፅሓፍ ቅዱስ ክዛረብ ከሎ ሓደ እኳ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህልዎ፣ መሪር ሱር ኣባኻትኩም ወቒሉ ከየጨንቐኩም ሲ ተጠንቀቑ ይብለና ማለት እዩ። ስለዚ ሎማዓንቲ እንታይ እዩ ነቲ ናይ እግዚኣብሔር ፍሬ ኣብ ህይወትና ከይረአ ዝሕዞ በዱ ዝኾነ ኣብኡ እሾኽን ሮማድን ዝተፈላለየ ነቲ ፅቡቕ ፍረ ከይንፈሪ ዝሻሞ ነገራት እንታይ እዩ ዘሎ? ሃብቲ ድዩ? ምዕሻው ሃብቲ ድዩ? ምቾት ናይዛ ምድሪ እዚኣ ድዩ? ብዘየገድስ ማለት እዩ። ሎሚ ብናይ እግዚኣብሔር ቃል እንታይ ክገብር ክኽእል ኣለዎ? ክሕረስ ኣለዎ፣ ክሕለፍ ኣለዎ። ኣምላኽ መስገን። ዘይተተንከፈ ክፍሊ ኣካላት ናይና እዩ። ዘይተተንከፈ ኣተሓሳስባ ናይና እዩ። ዘይተተንከፈ ጠመተና፣ ዓለማዊ ዝኾነ ኣተሓሳስባ፣ ዓለማዊ ዝኾነ ጠመተ ዘለዎ እሞ ኸዓ ነቲ ናይ እግዚኣብሔር ፍረ ከይንፈሪ፣ ነቲ ናይ እግዚኣብሔር ነገር ኣብ ህይወትና ከይረአ ሓኒቑ ዝሓዘና ነገር እንታይ ኢሎም? ነዞም ሰብ ይሁዳ ከምኡ ዝብሎም ዘሎ እግዚኣብሔር። እታ ናይ ኤርምያስ ተመሊሰ ከንብባ እየ። እግዚኣብሔር ንሰብ ይሁዳን ኢየሩሳሌምን ከምዚ ይብል ኣሎ፣ በድኹም ጽጉ እሞ ኣብ እሾኽ ኣይትዝርኡ። እንታይ ግበሮ? በድእኹም ጽጉ፣ ኣብ እሾኽ ኣይትዝርኡ። ሓናፊጽካ ኣይክየድን እዩ። ናይ ኣምላኽን ናይ ዓለምን ነገር ጎኒ ጎኒ ከተኺዶ ኣይትኽእልን ኢኻ ነበር። ናይ ኣምላኽን ንገንዘብን ጎኒ ጎኒ ሰሪዕኻ ክትግዝኦ ኣይትኽእልን ኢኻ። መጽሓፍ ቅዱስ እቲ መምርሒ ክነግረና፣ መትከል ክነግረና ከሎ፣ ቅድም መንግስቲ ኣምላኽን ጽድቁ ድለዩ፣ ኩሉ ኸኣ ይውሰኸልኩም ኢሉ ኣምላኽ ይመስገን። እቲ መንግስቲ ኣምላኽን ጽድቁን ተዋሂብና ኣሎ፣ እግዚኣብሔር ይመስገን። ስለዚ ሎሚ ሓሳባትና ኣብቲ ናይ እግዚኣብሔር ነገር ክንገብር ከለና፣ ሓሳባትና ኣብቲ ናይ እግዚኣብሔር ነገር ከነንብር ከለና፣ ኣምላኽ ይመስገን፣ እግዚኣብሔር ዘድልየና ዘበለ ኩሉ ክኽተለና ይገብር እዩ። ብኻልእ ኣዘራርባ፣ መጀመርያ ኣካይዳና ምስ ናይ እግዚኣብሔር ነገር ከነስምር፣ ኣካይዳና ምስ ናይ እግዚኣብሔር ኣካይዳ ክንገብር ማለት እዩ። ልክዕ ንእያሱ ዝበሎ ቃል ንሱ እዩ። እያሱ ሙሴ ምስ ሞተ ማለት እዩ፣ ሙሴ ባርያይ ሞተ ኢሉ። ንስኻ እያሱ ወዲ ነዌ ነዚ ህዝቢ እዚ ሒዝካ ከተረስትዮም ሎሚ እንታይ ግበር ኢልዎ? ተስእ ኢልዎ። ድሕሪኡ እግዚኣብሔር ኢንካሬጅ ክገብሮ ከሎ፣ ከጸናንዖ ከሎ፣ ከበርትዖ ከሎ እንታይ ኢልዎ? ልክዕ ነዚ ቃል እዚ ለይትን መዓልትን ኣስተንትኖ እምበር ካብ ኣፍካ ኣይትፍለ ኢልዎ። ሽዑ ትኸይድ እሞ ኢልዎ። ሽዑ ድማ መንገድኻ ከተቕንዕ ኢኻ፣ ክቐንዓካ ድማ እዩ ኢሉ። ሽዑ ተቕንዕ ኢሉ። መጀመርያ ዝመጽእ ናይ እግዚኣብሔር ነገር እንታይ መሲልኩም ኣብ ህይወትና? ኣካይዳና ምስ እግዚኣብሔር ከነቕንዕ እዩ። ኣድህቦና፣ ልብና እነንብረሉ፣ ልብና እነቐምጠሉ ነገር ኣብ ሃብቲ ኣይኮነን፣ ኣብ ምቾት ኣይኮነን፣ ኣብ ዓወት ኣይኮነን፣ ኣብ ትምህርቲ ኣይኮነን። መጀመርያ ምስ እግዚኣብሔር ኣካይዳና ከነቕንዕ የድልየና ማለት እዩ። ኣምላኽ ይመስገን። ኣካይዳና ምስ እግዚኣብሔር ከነስምር የድልየና። ምስ እግዚኣብሔር ኣካይዳና ምስ ኣስመርና ናይ እግዚኣብሔር ጠመተ ሽዑ ኩሉ ንኪንግደም የድሊ፣ ኩሉ ንመንግስቲ ኣምላኽ ዘድሊ፣ ሃብቲ ንመንግስቲ ኣምላኽ የድሊ፣ ትምህርቲ ንመንግስቲ ኣምላኽ የድሊ፣ ገንዘብ ንመንግስቲ ኣምላኽ የድሊ፣ ጥበብ፣ ፍልጠት፣ ኩሉ ንመንግስቲ ኣምላኽ ኣዝዩ ኣገዳሲ እዩ። ኣምላኽ ይመስገን። ግናኸ መጀመርያ ብምንታይ ክሓልፍ ኣለዎ? በቲ ናይ እግዚኣብሔር ቃል መንፊት ክሓልፍ ክኽእል ኣለዎ። ተነፍዩ ናይ እግዚኣብሔር ዘኽብር፣ እግዚኣብሔር ዘማእኸለ ሓሳብ ክኸውን ከም ዘለዎ እዩ መጽሓፍ ቅዱስ ዝነግረና ማለት እዩ። ስለዚ ስለ ዝኾነ እዩ ኣብዚ እንታይ ዝብለና ዘሎ ማለት እዩ? ኣብ እሾኽ ኣይዝራእን እዩ፣ ኣብ እሾኽ ኣይትዝርኡ ይብለና። መጀመርያ ኣብ ህይወትና ክንቀል ዘለዎ ነገር ከይተነቐለ ከሎ፣ ኣገልግሎት ተጀመርካ መወዳእቱ ውድቀት እዩ ዝኸውን። ኣክቲቪቲ ተጀመርካ መወዳእቱ ውድቀት፣ ኩሉ ውድቀት እዩ ዝኸውን ማለት እዩ። ስለዚ መጀመርያ እንታይ ኢና ክንገብር ዘለና? ንእግዚኣብሔር ክንደልዮ ኣሎና ማለት እዩ። እሱ ክሳዕ ዝመጽእ ጽድቂ ኸኣ ዘዝንበልኩም፣ እንደገና ኸኣ ክሳብ ትረኽብዎ እንታይ ገብሩ? ንእግዚኣብሔር እትደልዩሉ ግዜ እዩ ኢሉ። ድሕሪኡ ኣብ በድኹም ጽጉ እሞ ኣብ እሾኽ ኣይትዝርኡ ምስ በለ፣ ኣቱም ሰብ ይሁዳን ኣብ ኢየሩሳሌም እትነብሩን ብሰሪ ክፍኣት ግብርኹም ቁጥዓይ ከም ሓዊ ኸይነድድ እሞ ሓደ እኳ ከጥፍኦ ከም ዘይክእል ኮይኑ ሃልሃል ከይብልሲ ንእግዚኣብሔር ተገዘሩ፣ ልብኹም ግዘሩ ይብሎም። ናይዞም ሰባት እዚኦም በዱ ኣበይ ነይሩ? ኣብ ልቦም እዩ ነይሩ። ናይዞም ሰባት እዚኦም ኣብ ልቦም ዱር ነይሩ። እግዚኣብሔር ሓሊፉ ብኡ ክሓልፍ ክሰርሕ ኣይከኣለን። ስለዚ ሎሚ በድኹም ጽጉ ይብለና ኣሎ። ካልእ እቲ በድኹም ጽጉ ዝብል ሓሳብ በቲ ኣሉታዊ ወይ ከላይ በቲ ኔጌቲቭ ናቱ ሳይድ ክንሪኦ ከለና እንታይ እዩ? ኣብ ህይወትና ንእግዚኣብሔር ከይዓዪ ዝኽልክሎ ነገር እንታይ ኣሎ? ነለልዮ። ንዑ ኸኣ እንታይ ንግበሮ? ብናይ እግዚኣብሔር ሓሳብ፣ ብናይ እግዚኣብሔር ቃል እንታይ ንግበሮ? ንስበሮ ኢና ንብል ኣለና። ቃል እግዚኣብሔር ሰይፊ፣ ኣምላኽ ይመስገን፣ መዶሻ እዩ። እንደገና ሓዊ እዩ። ሰይፊ ስለ ዝኾነ ነገራት ይቐዳድድ፣ መዶሻ ስለ ዝኾነ ተሪር ነገር ሃደሽደሽ የብል ማለት እዩ። ሓዊ፣ ኣምላኽ ይመስገን፣ ንኣምላኽ ዘየኽብር ነገር ኣብ ህይወትና ተሎ ይበልዖ እዩ። ምስቲ ቃል እንታይ ክንከውን የድልየና ማለት እዩ? ኮኔክት ክንከውን፣ ንእግዚኣብሔር ክንደልዮ፣ ምስ እግዚኣብሔር ግዜ ከነሕልፍ፣ እግዚኣብሔር እንደልየሉ ግዜ ይብለና ኣሎ። ካብ ማንም ግዜ ንላዕሊ ኣዝዩ ጽንኩር ግዜ ኢና ዘለና። ዝተፈላለየ ነገር ዝተጸቕጠ ግዜ እዩ እዚ ግዜ እዚ። ማለት ብደገን ብውሽጥን ብኩሉ ነገር እንታይ እዩ? ፕሬሸር ዝበዝሖ እዩ። ግና ኸኣ ኣምላኽ ይመስገን፣ እንድሕር ዳ ናይ ብሓቂ ምስ እግዚኣብሔር ኮኔክት ኮይንና፣ እንድሕር ዳ ምስ እግዚኣብሔር ግዜ እንሕልፍ ኣለና ኮይንና ግን፣ ነቲ ኣብ ውሽጥና ዘሎ ሰላም፣ ነቲ ኣብ ውሽጥና ዘሎ ክርስቶስ ብደገ ዝመጽእ ነገር ኣይዝርጎን እዩ። ኣይዝርጎን፣ ነቨር። ምክንያቱ ጎይታና የሱስ ክርስቶስ ኣጆኹም ኢሉ፣ ኣነ ንዓለም ስዒረ እያ። ስለዚ ኣጆኹም ተሓጎሱ፣ ደስ ይበልኩም፣ ባህ ይበልኩም ኢሉ ኣምላኽ ይመስገን። እንታይ ገይረ? ኣነ ንዓለም ስዒረ እያ ኢሉ። ስለዚ ንሕና እውን ንዓለም ንስዕራ ኢና። እታ ንዓለም ንስዕረላ ስዕረትና ከዓ እምነትና ኢና። ብእምነት ምስቲ ቃል ኮኔክት ክንከውን ከለና፣ ምስቲ ቃል ክንተሓሓዝ ከለና እግዚኣብሔር ይመስገን እንታይ ንኸውን ኢና? ብዓወት ንመላለስ ኢና። ብደገ ዘሎ ዝመፅእ ፕሬሸር፣ ብደገ ዝመፅእ ፀቕጢ ኣይፀልወናን እዩ። ንሕና እኳ ደኣ ፀለውቲ ኮይና ንወፅእ። ንሕና እኳ ደኣ እንታይ ንኸውን? ብዓወት ኣብ ልዕሊኡ ንመላለስ ማለት እግዚኣብሔር ይመስገን። እቲ ካልኣይ ቦዱ እንታይ እዩ? ቦዱ ማለት ቅድሚ ሕጂ ዘይበፃሕካዮ፣ ቅድሚ ሕጂ ዘይተረስተኻዮ፣ ቅድሚ ሕጂ ዘይኣተኻዮ፣ እግዚኣብሔር ግን ክትኣትዎ ዝደልየካ ኦፖርቹኒቲ እውን የመልክት እዩ። ምክንያቱ እንታይ ግበሩ እዩ? ርእስኹም ብፅድቂ ዝርኡ፣ ከም መጠን ምሕረቱ ከዓ ዕፀዱ ኢሉ። እግዚኣብሔር ምስ ተረኽበልካ ኣምላኽ ይመስገን ብፅድቂ ኢኻ ትዘርእ። ከም መጠን ምሕረትካ እንታይ ትገብር ኢኻ? ትዓፅድ። ኣብ ግዜ ደርቂ ከማን ከይተረፈ ይስሐቅ ከምኡ እዩ ገይሩ። በቲ ግዜ ደርቂ፣ በቲ ግዜ ስደት ሰብ እናተሰደ ከሎ እግዚኣብሔር ግን ኢልዎ ኣብታ ምድሪ ዝራእ ኢልዎ ኣምላኽ ይመስገን። ዘሪኡ 100 ከዓ በቃ ኣእተዎ ብለና ኣምላኽ ይመስገን። ስለዚ ናይ ፃድቕ ነገር ከባቢኡ ብዘሎ ነገር ኣይኮነን ዝምዘን። ናይ ፃድቕ ነገር ምስ እግዚኣብሔር ከመይ ተተሓሒዙ ኣሎ፣ ከመይ ተገጣጢሙ ኣሎ፣ ከመይ ናይ እግዚኣብሔር ሓሳብ ይቕበል ኣሎ፣ ከመይ ናይ እግዚኣብሔር ምኽሪ ይቕበል ኣሎ ደኣ ኣሉ እምበር እንታይ ኣይገብሮን እዩ? ከባቢኡ ኩነታቱ ኣይፀልዎን እዩ። ምናልባት ሎሚ ኣብዚ ናይ ኮሮና ግዜ ኣሸጋሪ ግዜ ዝኾነሉ ግዜ ማለት እዩ። ብዙሓት ሰባት ኢኮኖሚካሊ ሳፈር ዝገብሩ ዘለዉ፣ ብዙሓት ሰባት ብዝተፈላለየ ፅቕጠት ብናይ እቲ ሕማም ፍርሃት ድዩ፣ እሱ ዝፈጥሮ ፕሬሸር ድዩ፣ ፀቕጢ ድዩ፣ ንሱ ዝፈጥሮ ተነፅሎ ድዩ፣ ብዝተፈላለየ መንገዲ ኣብ ብዙሕ ፀቕጢ ክህልዉ ይኽእሉ እዮም። ግና ከዓ ኣምላኽ ይመስገን ብሓቂ ነቲ ናይ እግዚኣብሔር ሓሳብን ምኽርን ድሕር ተረዲእካ እዚ ግዜ እዚ እትምዝምዘሉ ግዜ ክኸውን ይኽእል፣ ኤክስፕሎይት ትገብረሉ ክኸውን ይኽእል። ምክንያቱ መፅሓፍ ቅዱስ ክነግረና ከሎ እቲ ንኣምላኹ ዝፈልጥ ህዝቢ ግና ኢሉ ክብርትዕን ክገብርን ይብለና ኣምላኽ ይመስገን። መጀመርያ ምስ ኣምላኽ እንድሕር ደኣ ኮኔክት ዝኾነ፣ ንኣምላኽ ዝደሊ ልቢ፣ ምስ ኣምላኽ ዝተተሓሓዘ ልቢ እንድሕር ደኣ ኣለካ ኮይኑ ውፅኢቱ ናቱ እንታይ? ምብርታዕ እዩ። ኩነታት ኣይኮነን ዝፀልወካ፣ እቲ ምስ ኣምላኽ ዘለካ ርክብ እዩ ማለት እዩ። ኣምላኽ ይመስገን። ደን ምስ ኣምላኽ እንድሕር ደኣ ኮኔክት ኮንካ እንድሕር በርቲዕካ ከዓ ብድሕሪኡ ከምቲ ጎይታና የሱስ ክርስቶስ ዝበሎ ኣቦ ይገብር ኣነ ድማ ይገብር ከም ዝበለ ምስ ኣቦኻ ኮንካ እትገብር ሰብ ኢኻ ትኸውን። ስለዚ እቲ ንኣምላኽ ዝፈልጥ ህዝቢ ግና ክብርትዕ ኢልዎ ኣሎ። ድሕሪ ምብርታዕ ዝመፅእ ነገር እንታይ እዩ? ይገብር። ኣብ ዳንኤል 11:32 ከምኡ ኢልና ኣሎ። እንታይ ይገብር ትብል? They will do exploits ትብል። እንታይ ክገብሩ እዮም? ክምዝምዙ እዮም፣ ክማርኹ እዮም፣ ክብዝብዙ እዮም። ፀላኢ ዝማርኾ ነገር ድሕር ኣሎ ኮይኑ you will exploit it። እንደገና ክትመ ጥዕናኻ ድዩ ወሲድዎ ዘሎ፣ ፋይናንስ ኢኮኖሚኻ ድዩ ወሲድዎ ዘሎ፣ ብዘየገድስ ማለት እዩ። ምስ ኣምላኽ ተሰማሚዕኻ በርቲዕኻ ኣምላኽ ይመስገን እንታይ ግበሮ? ምለሶ። ከምቲ ዳዊት ብእግዚኣብሔር ኣምላኹ ምስ ተጸናንዐ፣ ብእግዚኣብሔር ኣምላኹ ምስ በርትዐ ማለት እዩ፣ ከይዱ ምርኮ ዝመለሰ፣ ከምኡ ሎሚ ምርኮኻ ክትመልስ ናይ እግዚኣብሔር ምትንኻፍ የድልየካ ኣሎ። ምስ እግዚኣብሔር ግዜ ምሕላፍ የድልየካ ኣሎ። ንእግዚኣብሔር ትደልየሉ ግዜ እዩ ማለት እዩ። ኣምላኽ ይመስገን። እግዚኣብሔር ምስ ተሰማማዕካ፣ እግዚኣብሔር ኣብ ህይወትካ ዕርፍ ምስ በለ፣ ኣምላኽ ይመስገን፣ ምርኮኻ ክምለስ ከሎ ክትሪኦ ኢኻ። ከይድካ ምርኮ ከተምልስ ኢኻ። ኣምላኽ ይመስገን። ኣሜን። ኤክስፕሎይት ክብል ከሎ እንደገና እንታይ ደስመዓና መሲልኩም? ገና ኣብ መዓላ ዘይወዓለ፣ ቅድሚ ሕጂ ዘይወረስካዮ፣ ቅድሚ ሕጂ ዘይበጻሕካዮ፣ ቅድሚ ሕጂ ዘይተረስተኻዮ፣ ግናኸ እግዚኣብሔር ተስፋ ዝሃበካ ርስቲ ከይድካ ትርስተዮ ማለት እዩ። ኣምላኽ ይመስገን። ብጣዕሚ ዝገርመኒ፣ እስራኤላውያን እቲ ዝሰፍሐ ናይ ዶቦም ሊሚት ዝበጽሕሉ መዓስ ይመሲልኩም? ብግዜ ናይ ዳዊት ንግስነት እዩ። እቲ ዝሰፍሐ ቦታ ዝወረስሉ ማለት ካብቲ እግዚኣብሔር ዝሃቦም ተስፋ። ዳዊት ገጽ እግዚኣብሔር ዝደሊ ሰብ እዩ ነይሩ። ኣዘውቲሩ ናይ እግዚኣብሔር ገጽ ዝደሊ፣ ኣዘውቲሩ ናይ እግዚኣብሔር ሓይሊ ዝደሊ፣ ኣዘውቲሩ ኣብ ህይወቱ ናይ እግዚኣብሔር ምትንኻፍ ዝጽበ ሰብ ነይሩ። ኣምላኽ ይመስገን። ከምዚ ናይ ሓድሽ ኪዳን ሰብ እዩ። ስለ ዝኾነ ኸዓ ንዶባቱ እቲ ዝረሓቐ ክወስዶ ዝኸኣለ ንሱ እዩ። ዝገርመኩም፣ እግዚኣብሔር ተስፋ ሂብዎም እዩ። እቲ ዝሃቦም ተስፋ ኸዓ ክፍጸም ብግዲ እዩ። ምናልባት ክሳብ ሕጂ እቲ እግዚኣብሔር ዝሃቦም ተስፋ ኣይተረስተየን ዘሎ፣ ግናኸ እቲ ሱር ዳዊት ዝኾነ ክርስቶስ የሱስ ብንግስነቱ ምስ መጸ ግን ኣምላኽ ይመስገን ግዝኣቶም ምሉእ ብምሉእ ከም ዝርስተዩ መጽሓፍ ቅዱስ ይነግረና እዩ ማለት እዩ። ካብ ጫፍ ስጋብ ጫፍ ግዝኣቶም ከም ዝርስተዩ፣ ካብኡ ጥራይ ዘይኮነ ብዘላ ዓለም ከም ትግብር ይነግረና ኣብቲ ናይ 1000 ዓመት ንግስነት ማለት እዩ። ስለዚ እቲ ንኣምላኹ ዝፈልጥ ህዝቢ እንታይ ይገብር እዩ? ኤክስፕሎይት ይገብር እዩ። እቲ ምስ ኣምላኹ ዝተረኻኸበ፣ ዝተተሓሓዘ፣ ገጽ እግዚኣብሔር ኣምላኹ ዝደሊ ሰብ እንታይ ይገብር ኢና ንብል ዘለና? ይገዝእ እዩ፣ ይማርኽ እዩ፣ ይርስተ እዩ። ርስቱ እንታይ ይገብር እዩ? ይርስተ እዩ። ኣምላኽ ይመስገን። ስለዚ ኣብቲ ኢያሱ ምዕራፍ 17 ምስ ዝተመሳሰለ ሓሳብ ክንርኢ ከለና፣ እዞም ደቂ ኤፍሬም፣ ሶሪ፣ ደቂ ዮሴፍ ሓደ ነገድ ክነሶም ከም ክልተ ነገድ ኮይኖም እዮም ተረስዮም። ኤፍሬምን ምናሴን ተባሂሎም ማለት እዩ። ስለዚ ስቲል ዮሴፍ ክሳብ ክንድዚ እግዚኣብሔር የዕብዮ ማለት እዩ ንዮሴፍ። ዮሴፍ ከም ንፈልጦ ገጽ እግዚኣብሔር ኣምላኽ ዝደሊ ሰብ ነይሩ። እግዚኣብሔር ምስኡ ስለ ዝኾነ ኸዓ ኣብ ዝኣተዎ ዘበለ ኩሉ ዕዩ ዝቐንዓሉ ሰብኣይ፣ ዕዩ ዝቐንዓሉ ሰብኣይ ከም ዝነበረ መጽሓፍ ቅዱስ ይነግረና ማለት እዩ። ስለዚ እንድሕር ደኣ ንላዕሊ ርክብካ ቃኒዕኻ ንትገብሮ ዘበለ ኩሉ ምቕናዕ ይኾነልካ እዩ፣ ምስላጥ ይኾነልካ እዩ። ስለዚ ደቂ ዮሴፍ ካብ ኣቦኦም ኦፕቲሚስቲክ ዝኾነ ኣተሓሳስባ ዘለዎ ማለት እዩ። ይከኣል እዩ፣ ምውራስ ይከኣል እዩ፣ ምርስታይ ይከኣል እዩ፣ እዚ ርስቲ እዚ ጥራይ ኣይኣኽለናን ዝብል ኣተሓሳስባ ካብ ኣቦኦም ሒዞም መፂኦም ማለት እዩ። ኣምላኽ ይመስገን። ስለዚ ኣብቲ ምዕራፍ 17 ኢያሱ እንድሕር ደኣ ርኢናዮ ከምዚ ዝብል ቃል ነንብብ። ካብቲ 15 ክንበይ መታን ግዜ ብዝግባእ ክስታ ክገብሮ። ኢያሱ ኸዓ ብዙሕ ህዝቢ እንተኾንካ እሞ ከረን ኤፍሬም እንተ ደኣ ጸበበካ ኣብ ምድሪ ፈረዛውያንን ረፋይምን ናብ ዘሎ ዱር ደይብ፣ ኣብኡ ኸዓ ንዓኻ ልበድ በሎም። እንታይ ይብሎም ኣሎ? ሪኩዌስት እዮም ገይሮም። እግዚኣብሔር ዓብዪ ህዝቢ ክሳብ ዝኸውን ክሳብ ክንድዚ ኣስፊሕኒ ከሎሲ ንምንታይ ኢኻ ሓደ ርስቲ ዝሃብካኒ? ኣይኣኽለንን እዩ። ዋው፣ ደስ ዝብል፣ እግዚኣብሔር ይመስገን። እዚ ርስቲ እዚ እንታይ ይገብረንን እዩ? ኣይኣኽለንን እዩ ክብሉ ከለዉ ንርኢ። ስለዚ ኢያሱ ኸዓ ኢልዎ ኣይኣኽለንን እዩ ምስ በለ፣ እንድሕር ደኣ ናይ ብሓቂ እስኻ ዓብዪ ህዝቢ ኮንካ፣ እንድሕር ደኣ እግዚኣብሔር ከኣ ኣስፊሕካ ኮይኑ እንታይ ግበር ብሎ ኣሎ? ኢያሱ ኸዓ ብዙሕ ህዝቢ እንተኾንካ እሞ ከረን ኤፍሬም ከኣ እንተጸበበካ፣ ነገድ ኤፍሬም ካብ ምድሪ ፈረዛውያን ረፋይምን ናብ ዘሎ ዱር ደይብ፣ ኣብኡ ኸዓ ንዓኻ ልበድ በሎም። ልበድ። ኣሜን። ልበድ እንታይ ማለት ይመስልኩም? ሓደ ቅድሚ ሕጂ ኣብ መዓላ ሕርሻ ዘይወዓለ፣ ዘይተበጽሐ፣ ዘይተተንከፈ ቦታ ከይድካ እንታይ ክትገብር ከለኻ ማለት እዩ፣ ንዕኡ ክሊር ጌርካ ነቲ ኣብኡ ዘሎ ቆጥቋጥ ድዩ፣ ነቲ ኣብኡ ዘሎ ገረብ ድዩ፣ ነቲ ኣብኡ ዘሎ ዓበይቲ ዱማታት ድዩ ብዘየገድስ ማለት እዩ፣ ንዕኡ ካብ ስሩ ዝንቀል ነቒልካ፣ ዝቑረጽ ቆሪጽካ፣ ኩሉ ክሊር ጌርካ ነቲ ቦታ እቲ ኣብ ግቡእ ዝኾነ መዓላ፣ ምናልባት መንበሪ ዲኻ ክትገብሮ፣ ምናልባት ንሕርሻኻ ዲኻ ክትገብሮ፣ ብዘየገድስ ማለት እዩ፣ ነቲ እትደልዮ፣ ነቲ ዝኣመምካዮ መዓላ ምውዓል ማለት እዩ። ምልባድ። እቲ ኣብ ገለገለ ቦታታት እታ ክገብሮ ከሎ ይረኣይ እዩ። ንሕርሻ ተኾይኑ እኳ ብዙሕ ኢፌክቲቭ ኣይኮነን እምበር፣ ነቲ ዱር እንታይ ይገብርሎ ማለት እዩ? ሓዊ ይርኩዐሉ እሞ፣ እቲ ሓዊ እንታይ ይገብሮ? የንድዶ፣ ስራሕ የቕልለሎ ማለት እዩ። ብድሕሪኡ እቲ ዝተረፈ ፈፊሕርካ ኣቢልካ ምእላይ ማለት እዩ። ኤኒወይ፣ በቲ ኮይኑ በቲ ኮይኑ ምልባድ ማለት እዩ። ነቲ ኣብኡ ዘሎ ኣትክልቲ እንታይ ምግባር እዩ? ምእላይ ማለት እዩ። እንተ ብሓዊ፣ እንተ ብጉልበት ሰብ፣ ዝተፈላለየ መንገዲ ማለት እዩ። ሃሌሉያ። ስለዚ እግረ መንገደይ ነቲ ምልባድ ዘድልየካ እሳት የድልየካ እዩ ማለት እዩ። ንምልባድ ሓዊ የድልየካ እዩ ማለት እዩ። ንምልባድ ናይ እግዚኣብሔር ምትንኻፍ የድልየካ እዩ ማለት እዩ። ኣምላኽ ይመስገን። ንእግዚኣብሔር ብህልውንኡ ብናቱ ሓይሊ ዝተንከፎ ሰብ፣ ናይ እግዚኣብሔር ሓይሊ ኣብ ህይወቱ ዝተለማመደ ሰብ እዩ እንታይ ዝገብር ዝኽእል መሲልኩም? ከይዱ ክለብስ፣ ከይዱ ክወርስ ዝኽእል። መጽሓፍ ቅዱስ ይነግረና እዩ። ካብቲ ንሕና እንሓስቦን እንልምኖን እምብዛ እዩ ዝገብር ኣምላኽ ኢልዎ ኣሎ። ኣምላኽ ካብቲ ንሓስቦ እምብዛ እዩ ዝገብር እዩ። ሓደ ግዜ ስለ ጴጥሮስ ክጽልዩ ከለዉ፣ ጴጥሮስ ተፈቲሑ ምስ ወጾምሲ፣ መልኣኹ ኾን ይኸውን ኢሎም ጸልዮም ክነሶም፣ ለሚኖም ክነሶምሲ፣ ካብቲ ዝሓስብዎ ንላዕሊ። I don't know ንምንታይ እዮም ዝጽልዩ ነይሮም ኣይተረድኣንን። ግናኸ ቀዲሙ ያዕቆብ ተሰይፉ ስለ ዝነበረ፣ ናይ ጴጥሮስ ዕጻ እውን ክስየፍ ጥራይ እዮም ዝሓስቡ ነይሮም። መንግስቲ ኣምላኽ እትዎ ኢሎም ከይጽልዩ፣ ኦረዲ መንግስቲ ኣምላኽ ዝኣተወ ሰብ እዩ። ግናኸ ምስ መጸ እሞ ምስ ኳሕኩሖም፣ መልኣኹ ኾን ይኸውን ኢሎም። ካብቲ እንልምኖን እናሓስቦን እምብዛ ዕዙዝ ዝገብር እዩ። ግና ኸዓ ኣምላኽ ይመስገን ከምቲ ኣባና ዝገብር ሓይሉ። ኣሜን። እንለማመዶ ናይ እግዚኣብሔር ሓይሊ ኣሎ። እንለማመዶ ዘተባብዓና ማለት ዝዓበየ ነገር ንኽንገብር፣ ዝዓበየ ነገር፣ ዝጸበቐ ነገር ኣብ ቅድሜና ከም ዘሎ መታን ክንኣምኖ ንእግዚኣብሔር ሲ በብንእሽተይ እንዳገበረ ዘለማምደና ናይ እግዚኣብሔር ነገር ኣሎ። እቶም ደቂ እስራኤል እኮ መታን ውግእ ምስ ረኣዩ ሲ ከይምለሱ ኢሉ መጀመርያ ውግእ መታን ክለምዱ፣ እቶም ውግእ ዘይረኣዩ ሰባት መታን ውግእ ክለምዱ ኢሉ እንታይ ገይርዎም እግዚኣብሔር? ኣኹሊልዎም ማለት እዩ። ውግእ ከለማምዶም። ስለዚ እግዚኣብሔር ቀስ ብቐስ ዘለማምደና ነገር ኣሎ። እቲ ጃያንት፣ እቲ ሓያል፣ እቲ ብርቱዕ ክመጽእ ከሎ መታን እንታይ ክንከውን? ደው መታን ክንብል ክንክእል ከም ዳዊት ማለት እዩ። ዳዊት ስቕ ኢሉ ኣይኮነን፣ ሃንደበት ኣይኮነን መጺሉ። ኣብ ቅድሚ ጎልያድ ደው ክብል ከሎ ስቕ ኢሉ ኣይኮነን መጺኡሉ። ባርያኻ ኢሉ ኣምላኽ ይመስገን። ኣንበሳን ድብን ቀቲሉ እዩ። ኣብ ኣንበሳን ኣብ ድብን እግዚኣብሔር ኣለማሚድዎ ነይሩ ኣምላኽ ይመስገን። ስለዚ ነዚ ናይ ዘይግዙር ፍልስጤማዊ ኣብ እግዚኣብሔር እንታይ ዝገብር ዘሎ? ዘሽካዕልል ዘሎ። ብህዝቢ ኣምላኽ ደንቋሽሽ ዘሎ ኸዓ ከም ሓደ ከማታቶም ክገብሮ እየ ክብል ከሎ ንርኢ ማለት እዩ ኣምላኽ ይመስገን። ስለዚ እግዚኣብሔር ዘለማምደካ ምልማድ ኣላ ውሻጠኻ ከለኻ። እግዚኣብሔር ዘለማምደካ ምልማድ ኣሎ ኣብ ሕልፍኛኻ ኮንካ መታን ክትወርስ ክትክእል፣ ከይድካ መታን ሰባት ከተረሲ ክትክእል፣ ወለዶታት መታን ክትገብር ክትፈሪ፣ ንወለዶ መታን ከተረሲ ኣምላኽ ይመስገን። ስለዚ ሎሚ እግዚኣብሔር ሓደ ነገር ይደሊ ኣሎ ማለት እዩ። ዝልበድ ነገር ኣብ ቅድሜና ኣሎ። ኣሜን። እግዚኣብሔር የላምደና እዩ ዘሎ። እግዚኣብሔር የሳግረና እዩ ዘሎ። ዝልበድ፣ ዝውረስ፣ ዘይተተንከፈ ናይ ምድርና ኩነታት ኢማጂን። ዘይተተንከፋ ብሄራት ኣለዋና። ዘይተበጽሐ ቦታታት ኣሎና። ዘይተለብደ ቦታታት ኣሎና። ስለዚ ኣምላኽ ይመስገን ሎሚ ነዚ እንዳጠመትና ርእስና ምስ እግዚኣብሔር ኮኔክት ንግበር። ኣሜን። ድሕሪኡ ልበድ እሞ ንርስትኻ ኸውን ኢልዎም። ደቂ ዮሴፍ ድማ እቲ ኸረን ኣይኣኽለናን፣ እቶም ኣብ ምድሪ ለሰ ዝነብሩ ከነኣውያን፣ እቶም ኣብ ቤትሸኣን ኣብ ዓድታታን ዝነብሩ ኾነ፣ ኣብ ለሰ ይዝርኤል ዝነብሩ ኾነ፣ ኩላቶም ሰረገላታት ሓጺን ኣለዎም በሉ። ኢያሱ ኸዓ ንቤት ዮሴፍ፣ ንኤፍሬምን ንምናሴን፣ ንስኻ ብዙሕ ህዝቢ ኢኻ፣ ዓቢ ሓይሊ እውን ኣሎካ፣ ሓደ ዕጭ ጥራይ ኣይኹነልካ። እቲ ኸረን ድማ ንዓኻ ይኹን፣ ዱር ክነሱ ልበዶ እሞ ብዘሎ ናትካ ክኸውን እዩ። ነቶም ከነኣናውያን ከኣ ሰረገላ ሓጺን እንተለዎም፣ ሓያላት እውን እንተኾኑ ከተውጽኦም ኢኻ ኢሉ ተዛረቦም ይብለና። ኣምላኽ ይመስገን። ሃሌሉያ። ብዘየገድስ ማለት እዩ። ጸላኢ ብኸመይ ዓይነት ዕርዲ ዓሪዱ ኣሎ፣ ብዘየገድስ ብኸመይ ዓይነት ምድላው ተዳልዩ ኣሎ፣ ብዘየገድስ ማለት እግዚኣብሔር ይመስገን። እግዚኣብሔር ምስ ተንከፈካ ዓቢ ሓይሊ ዘለዎ ህዝቢ ኢኻ ትኸውን። ዓቢ ሓይሊ ዘለዎ ሰራዊት ኢኻ ትኸውን። ኣብ ቅድሜኻ ደው ዝብል ሰራዊት ከኣ የለን። ስለዚ ሰረገላታት ሓጺን እኳ እንተለዎ፣ ዓቢ ህዝቢ እኳ እንተኾኑ፣ ንስኻ ዓቢ ህዝቢ ኢኻ፣ ሓደ ርስቲ ጥራይ የኸልካ። ኪድ፣ እንታይ ግበሮ? ልበዶ፣ ኣልቅቆም። ሰረገላታት ሓጺን ዋላ እንተለዎም እንታይ ግበሮም? ኣልቅቆም። ነቲ ዱር ወይ ከላ ነቲ ጎቦ ኸዓ ልበዶ፣ ክሊር ግበሮ። ስለዚ ሎማዓንቲ ለቢድካ እትወርሰሉ እዩ። Break the fallow land። ነቲ ፋሎው ላንድ ክትገብሮ ኣለካ፣ ክትሰብሮ ክትክእል ኣለካ። ኣምላኽ ይመስገን። ሓድሽ ጽግኢ ጽጉ እብል ኣሎ። ቅድሚ ሕጂ ዘይበጻሕኩሞ፣ ቅድሚ ሕጂ ዘይተንከፍኩሞ፣ ቅድሚ ሕጂ ዘይኣተኹሞ ዕዮ እግዚኣብሔር ከእትወኩም ይደሊ ኣሎ። ምናልባት መንፈሳዊ ነገር ክኸውን ይኽእል እዩ። ኣምላኽ ይመስገን። ኤክስፕሎይት ዘይገበርኩሞ፣ ኣብ ከባቢኹም ደይመዝመዝኩሞ እንታይ ነገር ኣሎ? You have to break it። ንዕኡ እንታይ ግበሮ ብላ ኣሎ? ስበርዎ ብላ ኣሎ። ኣምላኽ ይመስገን። ኣሜን። ስበሮ፣ ገልብጦ ነቲ ኣብኡ ዘሎ ነገራት። እቲ ስሩ ንደገ ይኹን፣ ንፋስ ይእተዎ። ኣምላኽ ይመስገን። እቲ ዝደለኻ ዘርኢ ተኺልካ መታን ከተብቁል እንታይ ግበሮ? መጀመርያ you have to break the fallow land። ነቲ በዱ፣ ነቲ ምድረ በዳ፣ ነቲ እሾኽ ዘለዎ ቦታ ንዑ እንታይ ግበሮ? ጽግኣዮ መጀመርያ። ምስ ጸጋእካዮ ኢኻ ኣብ ድሕሪኡ ድሌትካ ከተፍሪ ትኽእል፣ ድሌትካ ክትገብር ትኽእል ኢልዎም ነዞም ሰብ ኤፍሬም። ነቶም ሰረገላ ሓጺን ዘለዎም ከኣ እንታይ ክትገብሮም ኢኻ? ብርቱዕ ሓይሊ ኣሎካ፣ ከተውጽኦም ኢኻ ኢሉ። ኣምላኽ ይመስገን። እቲ ክእለት ካብ ኣምላኽ እምበር ካባና ምእንቲ ከይከውን ኢልና ኣሎ መጽሓፍ ቅዱስ። ኣብ ኣቕሓ መሬት እዩ ዘሎ ኢልና ኣሎ። እቲ ማዕለያ ዘይብሉ ሓይሊ ሳበይ ዘሎ ኣብ ኣቕሓ መሬት እዩ ዘሎ ኢልና ኣሎ ካልኣይ ቆሮንጦስ ምዕራፍ 4። ስለዚ ኣብ ኩነታትና ኣይኮናን ክንርኢ ዘለና፣ ኣብ ነገራትና ኣይኮናን ክንርኢ ዘለና። ምስ እግዚኣብሔር ኮኔክት ምስ ኮንና ከምቲ ጻጸ፣ ጻጸሲ ምስ ሓርማዝ ኮይኑ ኣብ ዝባን ሓርማዝ ተሰቒሉሲ ድልድል ይሳገር ነይሩ። ነቲ ድልድል ክሰግሮ ከለዉ፣ ነቲ ብሪጅ ማለት እዩ፣ ክሰግሮ ከለዉ ነይ ነይ ኣቢሎሞ ማለት እዩ። ሕኡ እቲ ጻጸ ነቲ ሓርማዝ ማለት እዩ፣ ርኢኻ ነይ ነይ ኣቢልናዮ ኢሉ። ብዘየገድስ ኣምላኽ ይመስገን፣ ናይ እግዚኣብሔር ሓይሊ ዝልቀቕ ኣሎ ማለት እዩ። ብዘየገድስ ናትካ ኮንትሪቢሽን ክንዲ ምንታይ እያ፣ ነገራት ክብል ክኸውን ጅምር ይመሲልኩም፣ ነይ ነይ ክብል ክጅምር እዩ። ኣሜን። ምስ እግዚኣብሔር ኮንካ ደው ዝብል ነገር የለን። ምስ እግዚኣብሔር ጸሚድካ፣ ምስ እግዚኣብሔር ወፂኻ ደው ዝብል የለን። ምክንያቱ መጽሓፍ ቅዱስ ብንጹር ነግረና እዩ። ንኣምላኽ ዝፈልጥ ህዝቢ ግና ክብርትዕን ክገብርን እዩ። ንኣምላኽ ጥራይ ፍለጦ። ንኣምላኽ ኣቦታትካ ፍለጦ። ምስ ኣምላኽ ኣቦታትካ ተገጣጠም። ምስኡ ኮኔክት ኩን። ኣምላኽ ይመስገን። እግዚኣብሔር ትደልየሉ ግዜ ንሱ ክሳብ ዝርከበልካ፣ ገጹ ክሳብ ዝመልሰልካ። ስለዚ ኣምላኽ ይመስገን፣ መታን ብጽድቂ ዘሪእኻ ከም መጠን ምሕረቱ መታን ክትዓጽድ፣ ሓድሽ ጽገ እውን ምጽጋዕ መታን ክከኣለካ፣ ሎማዓንቲ ምስ እግዚኣብሔር ኮኔክት ትኾነሉ ግዜ እዩ። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። 2 ደቂቕ ዝኸውን ኣለና፣ ክንጽሊ ኢና። ኣምላኽ ይመስገን፣ ብግዜ ክውድየ። እግዚኣብሔር ይባረክ። ሃሌሉያ። ክብሪ ንጎይታ ይኹን። ብክርስቶስ ኢየሱስ ስም ሎሚ ናትኩም ፋሎው ግራውንድ ኣይፈልጥን እየ። ምናልባት ውዚእን እዩ ክኸውን ይኽእል እዩ፣ ወይ ከዓ ክትወርስዎ ዘለኩም ነገር ክኸውን ይኽእል እዩ። እግዚኣብሔር ሎሚ ክሓርሶ ይደሊ ኣሎ። ኣምላኽ ይመስገን። ንምድሪ ትበጽሓ ዕልቕልቕ ተብላ፣ ርባ ኣምላኽ ማይ መሊኡ ኣሎ ኢሉ። ኣምላኽ ይመስገን። ንምድሪ ከምዚ ጌርካ ምስ ኣዳለኻያ ኢሉ፣ ነግሕታታ ብማይ ትመልኦ፣ ንድንኩላታ ትምድምዶ ይብል። ኣምላኽ ይመስገን። እግዚኣብሔር ሎሚ ድንኩላትኩም ክምድምድ ደልዩ ኣሎ።